ኣእምሮና ልክዕ ከም ውቅያኖስ እዩ። ኣብ ቀጻሊ ምንቅስቓስ እዩ ዝርከብ። ልክዕ ከምቲ ገምገም ባሕሪ ብበጨቕታ ማይ ዘየዕርፍ፣ ኣእምሮና ድማ ብዝተፈላለዩ ኣወንታውያን ይኹኑ ኣሉታውያን ኣተሓሳስባታት ንሓንቲ ደቂቕ እኳ የዕሪፉ ኣይፈልጥን። ከምቲ ውቅያኖሳት ብመጥቃዕቲ ዝተፈላለዩ ንፋሳት ወትሩ ዝናወጽን ዝሃድእን፣ ብተመሳሳሊ ድማ ናብ ኣእምሮና ዝነፍሱ ዝተፈላለዩ ኣተሓሳስባታት ሰላም ኣእምሮ ክህልወናን ዘይክህልወናን ወሳኒ ተራ ይጻወቱ። እቶም ናብ ኣእምሮና ዝነፍሱ ሓሳባት ጥዑያት እንተዘይኮይኖም ንኣእምሮና ይርብሽዎ ጥራይ ኣይኮኑን። እንታይ ደኣ ቀጻሊ ሻቕሎት ብምፍጣር ሰላም ኣእምሮ ንኸይንረክብ ይኽልክሉና። ከምቲ ሓያል ህቦብላ ንውቅያኖስ ብዘይ ዕረፍቲ ዘጨንቖ፣ ኣተሓሳስባናን ፍርሕናን ድማ ናብዚ ደረጃ ክመርሑና ይኽእሉ። ልክዕ ከምቲ ውቅያኖስ፣ ኣእምሮና እውን ኣካል ተፈጥሮ ስለ ዝኾነ፣ ልዕሊ ዓቐኑ ዝኾነ ኣተሓሳስባታት ምስ እነእንግደሉ፣ ሰላማዊ ዝኾነ ኣእምሮ ንኽንፈጥር ኣዝዩ የሸግረና። ንምዃኑ፣ ሰላም ኣእምሮ ክንብል ከለና እንታይ ማለት እዩ? ሰላም ኣእምሮ ብሕሉፍን መጻእን ከይፈራሕካን ከይተሻቐልካን ኣብታ ሕጂ ትነብራ ዘለኻ ሰዓትን መዓልትን ምንባር ማለት እዩ። ብዛዕባ መጻኢ ዘይምሕሳብ ማለት ኣይኮነን። እንታይ ደኣ ብመጻኢ ምሕሳብ ከየቋረጽካ ንሎሚ ንበረላን ተሓጎሰላን። ጽባሕ ምናልባት ዘይመዓልትኻ ክትከውን ትኽእል እያ። ምናልባት እውን ጸበባን ጭንቅን ሒዛትልካ ትመጽእ ትኸውን። ስለዚ ሕጂ እያ መዓልትኻን ሰዓትካን። ሓጎስካ ንጽባሕ ኣይተቐምጣ። ንምንባር ክትዳሎ ክትብል እውን ከይነበርካ ምንባር ከም ዘሎ ምስትብሃል ኣገዳሲ እዩ። መብዛሕቲና ውሽጣዊ ሰላም ኣብ ዝተፈላለየ ኣጋጣሚታት ተሞኪርናሉ ኢና። መሳጢ ናይ ስነ ልቦና ትምህርቲ ኣብ እንሰምዓሉ እዋን፣ ኣብ መንፈሳዊ ቦታታት ብምኻድ መንፈሳዊ ትምህርቲ ምስ ወሰድና ይኹን ልባዊ ጸሎትና ኣብጺሕና ንገዛና ኣብ እንምለሰሉ እዋን ዝስምዓና ውሽጣዊ ሰላም ኣዝዩ ዕዙዝ እዩ። ሰላም ኣእምሮና ኣብ ንኣተሓሳስባና ከመይ ጌርና ነህድኦም እዩ ዝምርኮስ። ንኣተሓሳስባና ከነህድኦም እንተዘይኮይንና፣ ጠቕሊልና ክንኣልዮም ኣዝዩ ኣጸጋሚ እዩ። ኣነ ብዛዕባ እዚ ነገር እዚ ክሓስብ ኣይደልን እየ ስለ ዝበልካ ጥራይ ኣይኮነን ዝሃድኡ። ኣነ ሰላም ኣእምሮ እየ ዝደሊ ስለ ዝበልካ ጥራይ እውን ኣይኮነን ሰላም ኣእምሮ እትረክብ። እንታይ ደኣ ከምቲ ኣበጋግሳ ኣንፈት ንፋሳት ብምጽናዕ ኩነታት ባሕርን ውቅያኖሳትን እንፈልጥ እሞ፣ ምስ ባሕሪ ዘለና ንጥፈታት ስራሕ ይኹን ጉዕዞ ኣበየናይ ወቕቲ ክንገብሮ ኣለና ኢልና እንመርጽ፣ ኩነታት ሰላም ኣእምሮና ክንሕሉ ድማ ኣንፈት ናይቶም ኣሉታውያን ዝኾኑ ንኣእምሮና ዝርብሽዎ ኣተሓሳስባታት ካበይ ይበገሱ ኣለዉ ክንምርምር ይግባእ። ኣሉታዊ ድዩ ኣወንታዊ ብዝግባእ ብምፍላጥ ንስምዒትናን ኣተሓሳስባናን ከመይ ጌርና ከም እንቆጻጸሮ የኽእለና። እምበኣርከስ፣ ከምቲ ዓሞቕቲ ውቅያኖሳት ብህድኣት ናይ ዝነፍስዎም ንፋሳት ሰላምን ጸጥታን ዝረክብ፣ ንዓኻ ድማ ሰላም ኣእምሮኻ ኣብ ምርካብን ኣብ ምውሓስን ክሕግዙኻ ዝኽእሉ መንገድታት ብሓደ ኮይንና ክንርእዮም ኢና። ምሳኹም ዘለኹ ፍረዝጊ ተስፍኦም እየ። ሰናይ ምክትታል። ንግሆኻ ብሰላም ጀምራ። ኣብ ሕብረተሰብና ሓዳሽ መዓልትን ወርሕን ፍሉይ ክብርን ኣቓልቦ ከም ዝወሃበን ኣስተውዒልካ ዶ ትፈልጥ? ብፍላይ በተን ወራዙትን በላሕትን ኣዴታትና ንንግሆን ንባሕትን ልዑል ጥንቃቐን ክብርን እየን ዝህበን። ከም ገለ ዘይምስምማዕ እንተተላዒሉ፣ በጃኻ ንግሆ እዩ፣ ጸሎትና ጌርና ብሩኽ መዓልቲ ከውዕለና ንፈጣሪ ለሚንና ንውፈር ትብለካ። ብባሕቲ ቀዳመይቲ ዕለት ናይ ወርሒ ዝመጻኻ እሞ ጠቕሊላ ኣይትፈቱን እያ። ባሕቲ ኣይትረብሸኒ እያ ትብለካ። ስለዚ ኣገዳስነት ንግሆ ተረዲእካ ብዝተኻእለካ መጠን ንግሆኻ ብሰላምን ኣዝዩ ደስ ዘብልን ኩነተ ኣእምሮ ጀምራ። ንሰላምካ ዝርብሹ ሓሳባት ካልእ ነገራትን ወጊድ ብምባል ብሰላማዊ ነታ ዝተረፈት መዓልትኻ ኣስተማቕራ። ካልኦት ሰባት ብዛዕባኻ እንታይ ይሓስቡ ኣለዉ ኣይትገደሰሎም። ሓደ እዋን እዩ ሓደ ዝፈልጦ ሰብ ከምዚ ክብል ኣዕሊሉኒ ነይሩ። ኣብ ገዛውትና ይኹን ኣብ ካልእ ቦታታት ዝግበር ዝነበረ ናይ መርዓ ጽምብላት፣ ባህላዊ ጸወታታት፣ ናይ ደቂ ክፍሊ ምዝንጋዓት፣ ክስዕስዕን ክጻወትን እንከለኹ ዝበዝሑ ሰባት ንሳዕስዒተይ ብምዕዛብ ብኣይ ዝዛረቡን ዝሓምዩን ዘለዉ ኮይኑ ይስምዓኒ ነይሩ። በዚ ዝሰዓበ ኸኣ ክሕጎስን ክዘናጋዕን ኢለ ዝኸድኩ ኣብ ብስጭትን ነብሰ ምትሓትን ይወድቕ ነበርኩ። ድሒረ ከም ዝተገንዘብክዎ ግን ኩሉ ሰብ ኣብ ውራይ ምዝንግዑን ጸወትኡን እምበር ብኣይ ኣተኪሩ ይዛረብን የዕልልን ከም ዘየለ ከስተብህል ክኢለ። ኣነ ድማ ሰባት ብዛዕባይ እንታይ ይሓስቡ ገዲፈ ውራይ ምዝንጋዐይ ጸወታይን ምግባር ተላመድኩ በለኒ። ሰባት ብዛዕባይ ከምዚ ይሓስቡ ኣለዉ ኢልካ ሰላም ኣእምሮኻ ኣይተህድሞ። መብዛሕትኦም ብዛዕባ ነብሶም ክሓስቡ ኣብ ጽዑቕ ስራሕ እዮም ተጸሚዶም ዝርከቡ። ስለዚ ባዕልኻ ኣብ ኣእምሮኻ ብዝፈጠርካዮ ስእሊ ሰላምካ ኣይትኽሰር። ኣብ ሕሉፍካ ዘበርከትካዮም ደስ ዝብሉኻ ነገራት ጽሓፍ። ኣብዚ ውሽጢ ሰለስተ መዓልቲ ይኹን ኣብዚ ውሽጢ ሰሙን ዝገበርካዮ ኣገደስቲ ነገራት ጽሓፍ። ንስድራ ቤትካ ዝገበርካዮ ሓገዛት፣ ንሕሙም ዝበጻሕካዮ፣ ንሕዙን ዘጸናናዕካዮ፣ ንጽጉማት ወይ ንኣረግቶት ሰባት ብዝገበርካዮ ሓገዝ፣ ንህጻናት ዘዘናጋዕካሉ እዋን፣ ዝመሃርካሉ ኩነታትን ዝተጓናጸፍካዮ ዓወትን ካልኦትን ወዘተ። እዞም ነገራት እዚኦም ብዝርዝር ጽሓፎም። ነዞም ዝጸሓፍካዮም ደጊምካ ደጋጊምካ ብህድኣት ኣንብቦም። ክሳብ ክንደይ ኣዝዩ ደስ ዘብል ነገራት ከም ዝገበርካ ክበርሃልካ እዩ። እዚ ድማ ሰላም ኣእምሮኻ ኣብ ምርካብ ክብ ኣብ ምባልን ክሕግዘካ እዩ። ብዕምቆት ኣስተንፍስ። ምስትንፋስ እቲ መሰረታዊ መስርሕ ናይ ወዲ ሰብ እዩ። እንተኾነ ግን ኩሉ ሰብ ኣይኮነን ብቑዕ ኣተናፍሳ ዘስተንፍስ። ብፍላይ ጸቕጢ ኣብ ዝስምዓና ግዜ ብቑዕ ኣተናፍሳ ብምስትንፋስ ንዝስምዓና ጸቕጢ ኣብ ምጉዳልን ኣካላትና ብግቡእ ስርሑ ንኽገብር ይሕግዘና። እምበኣርከስ ንብቑዕ ኣተናፍሳ ዝሕግዙና ሜላ ወስ ክብለኩም። ኣብ ዓራትና ጥንቅልዒት ብምድቃስ ወይ ኣብ ዘለናዮ ኩርሲ ጽቡቕ ጌርና ተመዓራሪና ኮፍ ብምባል፣ ዓይንና ብምዕማት ነቲ ኣየር ብኣፍንጫና ብምስሓብ ብኣፍና ነስተንፍስ። ቀስ ኢልና ኣዕሚቕና ብምስትንፋስ ኣካላትና ሙሉእ ኦክስጅን ስለ ዝረክብ ሓይሊ ኣብ ምርካብ ኣብ ምዝናይን ይሕግዘና። ክትቆጻጸሮ ዘይትኽእል ነገር ወጊድ በሎ። ምስ ኣዕሩኽትኻ ናይ ምዝንጋዕ መደብ ኣለካ ንበል። ዝቕየር ቀያይርካ ኣብታ ናይ ምዝንጋዕ መወዳእታ እትወጸላ ደቂቕ ብርቱዕ ዝናብ እንተዝዘንብ እንታይ ምገበርካ? ገለ ሰባት ይሓርቁን የንጸርጽሩን። እረ ገለሲ ታህኖም ከውጽእሉ ዝኽእሉ ኣብ ጥቕኦም ዘሎ ሰብ እዮም ሃሰስ ዝብሉ። ከምዚ ዓይነት ባህሪ ብዙሕ ግዜ እዩ ዘጋጥም። እንተኾነ ግን ርትዓዊ ኣይኮነን። ንስኻ ስለ ዘንጸርጸርካን ዝሓረቅካን እቲ ዝናብ ደው ኣይብልን እዩ። ንሱ ኣይግድሶን እዩ። ስቕ ኢሉ ምህራሙ እዩ ዝቕጽል። እምበኣርከስ እቲ ኣገዳሲ ኣብዚ ኩነታት እንታይ ትገብር እዩ? ማይ እንዳሃረመካ ናብቲ ናይ ምዝንጋዕ ቦታ ትኸይድ? ምናልባት ማይ እንዳሃረመካ ክትከይድ ከለኻ ኣዝዩ ደስ ዘብል ስምዒት ክፈጥረልካ ስለ ዝኽእል። ኣብ ዓራት ጎቦ ብምዃን መጽሓፍ ተንብብ ወይ ሙዚቃ ትሰምዕ? ወይ ድማ ብመስኮት ገዛኻ ብምቕልቃል ነቲ ዝሃርም ዝናብ ተፈጥሮኣዊ ጽባቐ ትዕዘብ? እምበኣርከስ፣ ኩሉ ግዜ ኣብ ህይወትካ ክትቆጻጸሮም እትኽእል ጥራይ ዕየ። እቲ ካብ ቁጽጽርካ ወጻኢ ዝኾነ ነገር ክትቆጻጸሮ ስልጣን ስለ ዘይብልካ፣ ስለምንታይ ከምዚ ኣጋጢሙ ኢልካ ሰላም ኣእምሮኻ ኣይትረብሽ። ክቡራት ኣሕዋት፣ ንሎሚ ሒዘዮ ዝቐረብኩ ትሕዝቶ እዚ ነይሩ። ኣብ ህይወትኩም ሓጋዚ ኮይኑ ክትረኽብዎ እንዳተተስፈኹ፣ ብሕጂ ንዝዝርግሖ ትሕዝቶ ሳብስክራይብ ብምጥዋቕ ተኻፈልቲ ናይዚ መደብ እዚ ንኽትኮኑ ብኽብሪ እዕድመኩም። ብተወሳኺ ዘለኩም ሃናጺ ርእይቶ ኣብ ኮመንት ከተቐምጡ እላቦ። ከምኡ እውን ካልኦት ሰባት ተረባሕቲ ንኽኾኑ ነዛ ቪድዮ ንኣዕሩኽትኩም ሼር ብምባል ኣካፍልዎም። ብምክትታልኩም ካብ ልቢ እንዳመስገንኩ፣ ኣብ ዝመጽእ ግዜ ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።